سلام فنوى إير تي في أبي مكتال تركبوا كبراتن كبرانن كم يتوعلوا رحس بعلنا نت خون لكم من نتمنى خون لهم يصلوا سنة 4 جنبوت فرق معلتن فرق نستدلوا زينا وفتن وصان حزلكم قريب زلخوا لو أم تخلي فلما أرستزينا مرحتي إيطاليا فلسطين تشاينا فيدريشن سويزن نايز يوهانا ملختي سديدو حزب إيرترا عيسان 4 جنبوت بلعول حابن تسفان تقبلوا ببسراسن حدن بعل نسنات بدرجة زواج باركا بخبز بلا معرك تتنبيلو مرحتي أمريكا جابان أستراليا هندن زحقوا فلفنتي هجرات إندو باسفيك أخيبك أنعم عمانن إيرانن دبلوماسيوي قد أباون نقداون زمدن بنفع تسمامعن لعلى عسرة هجرات معرب نيكرين توسخي وتدراوي دقف كجبرة تمواتعن نبذر زرم مثل نسجر مرحتي إيطاليا فلسطين تشاينا فيدريشن سويزن بمهنات انبلنا بسراسن حدن عمت نتسنت نام منجز نسبن إيرترا نا يوهانا ملقتي سديدوم President Republic Italia Sergio Mattarella, President Filistin Mahmoud Abbas, President Hizbut Republic China Xi Jinping, كمون President Federation Swiss Ignazio Cassis أبسرود وملختي ن President إساياس أفوركي ملوت عنان أسال تصرحن نإرتران هزوان دمار هوان بلتقنان تمنيوم. President Sergio Mattarella وسيخو أب مونغو كلتي وجنات بزكايد للزب حدش نعمة تحبار مديات عودتات النمللاي كم زكال تسفو قاليتو. President Xi Jinping أبتي بسمو كمون باسم حزبن منجستن تشاينا أبسرده ملختي أب مونغو تشاينا إيرتران تطبق زمدنان استراتيجيوي شركناتن كمزرلو بمتقاس نخلتي وحزبتاتن هاجراتن بزربح نابزل على درجان من معبالو نزلو دليتن دلونتن الرقاقيتو حزب إيرترا عيسان 4 جنبوت معلت نازلنتو بالعول حابن تصفى سلام لمعتن تقبلوا أب كتما سمرا حزبي أب تكندي قدناتات فسيسو سلامون نازلنتون الناس تمقرن نسماتاتو كبرين نهابن كسافر قليتي كمسكالو لومي ساعش دشنكو إيرترا حدن جزيه مدافع تتوكيسو تساتفتي نايت حاجوس سخونو كاب حبرات منجستات أمريكا زمتة أتو أغللو سهلا نباري كتما أسمر إنجنير ستيفانوس هابتن أبي زهابو ورئيتو نيلو معامت بعلنا تنت حزب إيرترا أب كل مديات مختز بالرخبوتا أبي زحازلو تبعل مهلاوا فلوينت كمزلوا بمتكاس نات أحريانا جنا تأمر كمسرح تصونو عمناتهم قاليتهم الناس توكستوا من اسيات بوغنم بتنفاس سماعات التنبلبل بانديرا إيرترا تخبيران تحافيران كتنبر أسرتهم هيوتو من دمو من زخفلو جيغانو بمسعب حدش تاريخ كسرحو زلوم دلونت الرقاقيتهم ببسراسر حدن بعل نصنت بدرجة زواج أشباركا قبل كتما بارنتو ببهلاون طباباون مساندوتات تسنيو بخبز بالا معركة تنبيلو نتبطابك لإرناك أداوي تولده ياسين صالح مبل سلسان حدن عمت بعلنا تنت نياتنا ناتا حريانا بزبل تيما بدرجة زوباقاش باركا بأسران كلتن قنبت بخبز بلدمك تتنبيلم أبتي ببهلاون سنة باباون مساندوتات زيدا مقصنا سرعات أما حدار زوباقاش باركا أمباسادر محمود على حرية أبزس معك قال نايلو معامت سنبلنا تنت أبتي هزبن منقستن إيرترا أنصار كله قدامو تتصابقوتات قد إمام زي تعوتلو مدرخي تسنبل مهلاو فلي كم تقبرو قليتسوم انيات ناتنت نستخفل رزين واغان استمزقبة تاريخاوي عوتاتن ان ذكرولو اقاطامي ابرئس مخانو حدر سماعتات مفتام زلنا مبصع ان حدثلون كم زخونة تقسى امباسادر محمود قن تلقلاونت موحز كياد دحنتاو مدبات حرشاوي اتوتن اتتاونتن معباي محبراوي اقلقلتن محياشن مسفحن برست اقرابن مكتاء قبر منقستن مئكابن ستوطن مدباتن معواتن بحيال ودابيتات مستقاتاتنا الساني مدبات كتكبرن زي تتقمو وقناتن اي محقاز تبقستات كرفو علمن التحساسيمم أبوهم برش ما قلب على زوباقاش باركا أتو إدريس صالح بوغنو مبل سلسان حادن عمد سنبلنا تنت مدماغ استفلالي مسانا دوطات زحقوفة مدلاوات كقبر دحن مصناحة كاب 10 وشوعات قنبت جميرو نتألت زن صبار بهلاون سنة باباون تحستوتات ما تتاون سبورتاون تفتات مش اللام قدناتاتن كالئن
ኣብ 15 ማእከል ንኡስ ዞባታትን 216 መማሕዳራት ከባብን ከም እተኻየዱ ምጥቃስ ድምቀት ናይቲ ብደረጃ ዞባ ዝተገበረ ጽምብል ውጽኢት ልዑል ውዳበን ኣበርክቶን ህዝብን ሰራዊትን ከም ዝኾነ ኣብሪሁም ኣብቲ ዕለት ናጽነት ምምጻን ንምዕቃብን ዝተኸፍለ ዋጋ ንናይ መኸተ መድረኻት ከምኡውን ብውህደት ህዝብን መንግስትን ዝሰላሰሉ ዘለዉ መደባት ዘንጸባርቑ ብጉጅለ ያታ ዞባ ጋሽ ባርካን ጉጅለ ባህሊ ኣውላ ናይ እዝ ምዕራብን ዝተዳለዉ ባህላውን ስነ ጠባባውን መደባት ቀሪቡም ትማሊ ብደረጃ ዞባ አንሰባ ናይ ዝተኻየደ ጽምብል ወክልኤልና ተስፋ ሚካኤል ገብሬት ዳለዎ ዜናው ጸብጻቡን በጽሕና ኣሎ ሻም ተወልደ ከቅርቦይ ኣብ ዞባ አንሰባ መበል 31 ዓመት ናጽነት ብደረጃ ዞባ ንያትና ናጽ ሕርያና ብዝብል ቴማ ትማሊ 23 ግንቦት ኣብ ስታዲዮም ከተማ ከረን ብኽብዝ በለ ድምቀት ተባዒሉም ኣብ ማሕዳር ዞባ ኣምባሳደር ዓብደላ ሙሳ ብዘስምዑ ቃል ህዝቢ ኤርትራ ሳላ ናጻ መስመሩን ዝኸፈሎ ረዚን ዋጋን ኣብ መድረኽ ሰላምን ርግኣትን ምብጽሑ ዮሃና ድሕር ምባል ኣብ ዝሓለፈ 31 ናይ ናጽነት ዓመታት ማሕበራዊ ፍትሕ ንምንጋስ ብዝተገብረ ወፍሪ ትካላት ማሕበራዊ ኣገልግሎት ብቁጽርን ዝርግሕን ኣብ ዘተኣምን ደረጃ ምብጽሕን ጥራይ ዘይኮነ ናብ ዓይነታዊ ኣገልግሎት ከም እተሰጋገራ ኣብሪሁም ኣምባሳደር ዓብደላ ኣስዒቡ ህዝቢ ኤርትራ ካብ ኣርዑት ባርነት ተገላጊሉ ናጽነቱ ክጭብጥን ሕልሚ ወረርትን ኣሸቀልቶምን ከብንን ዝኸኣለ ብሓድነቱን ሓያል ናይ መኸተ መንፈሱን ከም ዝኾነ ብምጥቃስ ወናኒ ናጻ ሕርያኡ ስለ ዝኾነ ኩነታት ናብ ረብሓኡ እናቐየረ ኣብ ዕላማኡን መርገጺኡን ጸኒዑ ብዝወራረስ ባህሊ መኸተ ናብ ዝበረኸ ደረጃ ከም ዝድይብ ኣረጋጊጹም ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጅ ብግድኡ ነዚ ክቡር በዓል ንምጽምባል ካብ 19 ሚያዝያ ዝጀመረ ሰፊሕ ምድለዋት ክካየድ ምጽንሑም ብደረጃ ዞባ ዝፈረየ ሰነዳዊ ፊልምን ቪድዮ ክሊፓትን ድማ ኣካል ናይቲ መደባት ከም ዝኾነ ብምጥቃስ ኣበርክቶን ዝገበሩ ኣካላት ኣመስጊኖም ተሳተፍቲ ብወገኖም ክቡር ዋጋ ዝተኸፍላ ናጽነት ከይትድፈር ሃገር እትጠልቦ ኩሉ ንምምላእ ድልዋት ምህላዎም ኣረጋጊጾም እቲ ጽምብል ገዳይምን መንእስያትን ስነ ጥበባውያን ብዘቕረብዎ ትሕዝቶ ደሚቑ ነይሩ ኣብ ዞባ አንሰባ ብምኽንያት መበል 31 ዓመት ጽምብል ናጽነት ማእቶታዊ ንጥፈታት ጽሬት ምውቃብን ምሽላምን ከተማታት ከምኡውን ስፖርታዊ ውድድራት ክካየድ ድሕሪ ምጽናሕ ካብ 20 ግንቦት ጀሚሩ ኣብ ኩለን ንኡስ ዞባታትን ሓውሲ ከተማታትን ብኮማዊ ዳስ ዝተሰነየ ጽምብል ክካየድ ከም ዝቐነ ወኪል ኤሪና ሓቢሩም ጽምብል በ31 ዓመት ናጽነት ኤርትራ ንያትና ናጻ ሕርያና ብዝብል ቴማ ኣብ ዝተፈላለዩ ሃገራት ብልዑል ማዕረግ ይጽምበል ኣሎ ከካ ቦታኡ ንዝበጽሐና ጸብጻብ ሚካኤል ሓድጎ ኣብ ጀርመን ኣብ ከተማታት ኖርራይን ዝነብሩ ኤርትራውያን ብ21 ግንቦት ኣብ ዶዝልዶርፍን ቩፐርታልን ኣብ ዝወደቦ ባህላውን ስነ-ጥበባዊ መሰናዶታት ዝተሰነየ ድሙቕ ጽምብላት ድልውነቶም ዝበረኸ ምኽንያት ተረጋጊጾም ኣብታ ኣጋጣሚ ዝተረኽቦ ጠቕላሊ ቆንስል ኣቶ ክብሪ ኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ንርዝነት መዓልቲ ናጽነት መድረኻዊ ተልእኾን ኤርትራዊ መንእሰይ ኣብ ኩሉ ዓውድታት ዘመዝግቦ ዘሎ ድሙቕ ዓወታትን ዝምልከት ቃል ኣስሚዖም ኣብ ከተማታት ቢልፈልድን ዚግንን ዝቕመጡ ዜጋታቱን ተመሳሳሊ ጽምብል ኣካይዶም እዚ ከምዚ ኢሉ እንከሎ ኣብ ፓሪስን ከባቢያን ዝቕመጡ ካብ ካልኦት ከተማታት ፈረንሳ ዝመፁ ኤርትራውያን ትማሊ 23 ግንቦት ጽምብል ናጽነት ብምዕሩግ ኣገባብ ኣብዒሎም ፈጻሚ ጉዳያት ኤምባሲ ኤርትራ ፈረንሳ ኣቶ በረኸት ጳውሎስ ኣብ ዝሃቦ ቃል ህዝቢ ኤርትራ ናጽነቱን ንምርጋጽን ልኡላውነቱን ንምውሓስን ንዝሓልፎ መሪር ቃልስን ዝኸፈሎ ረዚን ዋጋን ብምጥቃስ ድምቀት ጽምብል 24 ግንቦት ካብዚ ከም ዝነቅል ጠቒሱ መደባት ልምዓድ ንምድንፋዕ ነፍሲ ወከፍ ዜጋ ኣበርክቱ ክዕዝዝ ተላብዩ ኣብ መወዳእታ ኣቶ በረኸት ነቲ ዕለት ምድማቕ ኣበርክቶን ዝገበሩ ወገናት ምስጋና ኣቕሪቡ ብኻልእ ወገን ኣብ ሪፓብሊክ ደቡብ ኣፍሪቃ ከተማታት ጆሃንስበርግ ፕሪቶርያን ከባቢያን ዝርከቡ ኤርትራውያን ኣብ ዘካይድዎ ጽምብል ኣምባሳደር ኤርትራ ብደቡብ ኣፍሪቃን ሃገራት ደቡባዊ ዞባ ኣፍሪቃን ኣቶ ሳልሕ ዑመር ዜጋታት ክልተ ከበድቲ ዓመታት ለበዳ ኮሮና ቫይረስ ሰጊሮም ብሓባር ዕለተ ናጽነቶም ከብዕሉ ብምብቅዖም ዮሃና ድሕሪ ምባል ኤርትራዊ ኣብ ዝሃለወ ይሃሉ መኸቱ ክሕይላ ዘኻኺሩ ነቲ በዓል ንምድማቕ ኣብ መንጎ 4 ጋንታታት ኤርትራ ኢትዮጵያ ሶማልን ናይ ምሕዝነት ግጥማት ኩዕሶ እግሪ ከም ተኻይደ እውን እቲ ዝበፅሐና ሓበሬታ ኣፍሊጡ ማሕበር ኮም ኤርትራውያን ኣብ ኬንያ እውን ምስ ኤምባሲ ኤርትራ ብምትሕባር ዝወደቦ ጽምብል ንንኣሽቱን ዓበይትን ዘሳተፈ ባህላውን ስፖርታዊ መደባት ዘጠቓለለ ነይሩ بملكع ውድድር ኣብ ዝተኻየደ ዘናጋዕ መደባት ዝተዓወቱ ድማ ካብ ኣምባሳደር ኤርትራ ኣብ ኬንያ ኣቶ በየነ ሩሶም ኣብ ደንበር ሃማደ ጨንፈር ኬንያ ወይዘሮ ኣበባ ሃይለን ጊዜያዊ ኣቦ ወንበር ማሕበረኮም ኣቶ በየነ ወልደ የሱስን ተቐቢሎም
ኣምባሳደር ቤነ ኣብ ዘስምዑ ቃል የውሃኑን ህዝብን መንግስትን ሓይልታት ምክልኻልን ድሕሪ ምግላጽ ድምቀት ናይቲ ጽምብል ኣበርክቶን ዝገበሩ ወገናት ምስጋና ኣቕሪቡ ኣብ ኢጣልያ ድማ ኣብ ሓያሎ ከተማታት ጽምብል ናጽነት ብሰንበት 22 ግንቦት እዩ ተጸምቢሉ ውዒሉ ኣብ ከተማ ሮማ ኣብ ዝተኻይደ ብዙሓት ኤርትራውያንን ዕዱማት ኣጋይሽን ዝተረኽብሉ በዓል ኣምባሳደር ኤርትራ ኣቶ ፍስሐ ጽዮን ጴጥሮስ ኣብ ዘስምዑ መደረ ናጽነት ኤርትራ ውሽጥን ወጻን ብሓደ ድምቀት እትበዓለሉ ቀንዲ ምኽንያት መላ ህዝቢ ኤርትራ ስሊኣ ከቢድ ዋጋ ስለ ዝኸፈለ ምዃኑ ብምጥቃስ ንህዝቢ ኤርትራ ውሽጥን ወጻን ከምኡውን ሓይልታት ምክልኻሉ የውሃና ኢሉ እቲ ጽምብል ኣብ ከተማታት ቦሎኛ፣ ካታንያ፣ ፒዛን ናፖልን እውን ብተመሳሳሊ ኣገባብ ከም ተባዕለ ካብቲ ቦታ ዝበፅሐና ሓበሬታ ኣፍሊጡ ኣብ ምዕራባዊ ወገን ኣሜሪካ ቤይ ኤርያ ዝርከቡ ኤርትራውያን ብወገኖም በዓል ናጽነት ብ21 ግንቦት ኣብ ኦክላንድ ካሊፎርኒያ ብምዕሩግ ኣገባብ ጸንቢሎም ኣብቲ ብባህላዊ መሰናዶታት ዝተሰነየ ስነ ስርዓት ካብ ዝተፈላለዩ ኣብያተ ትምህርቲ ኮሌጃትን ዩኒቨርሲታትን ዝተመረቑ ኤርትራውያን ተምሃሮ ነቲ ጽምብል ዝያዳ ግርማ ከም ዝሃቦ ካብቲ ቦታ ዝበፅሐና ሓበሬታ ኣፍሊጡ ብተመሳሳሊ ኣብ አቢጃን አይቨሪ ኮስት ሞስኮ ሩሲያ ትሪፖሊ ሊቢያ ዝቕመጡ ዜጋታት መበል 31 ዓመት ጽምብል ናጽነት ሃገሮም ብድምቀት ኣብዒሎም ኤምባሲ ኤርትራ ፌደሬሽን ሩሲያ ኣብ ሞስኮን ካልኦት ከተማታትን ዝመሃሩ ዘለዉ መንስያት በአካልን ብማንዛን ዝተሳትፎ ጽምብል ናጽነት ብ22 ግንቦት ተኻይዱ ኣብ ሃገራዊ መወከሲ ሆስፒታል ኦሮታ ብምትሕብባር ኤርትራውያንን ኦስትራውያንን ክኢላታት ን52 ህጻናት ፍሉይ መጽባሕቲ ስርዓተ ሽንቲ ተኻይዱ ወኪልና ዮናታን ያዕቢ በመልክዕ ጸብጻብ ዝዳለወ ትሕዝቶ ሊድያ ተኽለማርያም በቲ ካብ 16 ጉንበት ክሳብ 20 ጉንበት ዝተዓመ መደብ ናይ ስርዓተ ሽንቲ ጸገም ዝጸንሖም 36 ህጻናት መጥባሕቲ ክግበረሎም እንከሎ ብጸጸር ኩሊት ክሰቀዩ ዝጸንሑ 16 ህጻናት ድማ ብጨረር ዝተደገፈ ፍወሳ ከም ተኻየደሎም ኣብ ሃገራዊ መወከሲ ሆስፒታል ኦሮታ ሓላፊ ክፍሊ መጥባሕቲ ዶክተር ዮሴፍ ተወልደ ሓቢሮም ببروفيسور ريكابونا ماركس زتمرح جوجلا حكايم أستريا نبها جرنا نمبل 30 جزيو كم زمت أزحبرة دكتور يوسف بتغللا تأجم سرعة الشنت نزت أنهم شحن 380 شدشن كمون نيكولي تأجم نزنبرهم 280 شدشن هتسانات متبحت 5 كايدة قليتهم ببروفيسور ريكابونا ماركس زمرح جوجلا 11 أبالات زلوه فولي زخانة ناي سرعة الشنت متبحتي أمكياد نركب علينا زاجيت 50 كلتن زخانة قلعت عود زخانة متبحتي تغيروا له ماله كبدياتهم 30 شدشتن متبحتي كجبر له من كله اتم 10 شدشتن ناي كليت تصر زنبرو بيچرر بيچرر كم زسبر وي كم زبتن تغيروا أبصبق قناتات كم زلوا بحبر دل مالتي بزيكازي أبز حلفة إسرع عمتات بزتفلالي وجلتات وتأتينيات حكايم نلعلي كل التشح زيجاتات نلب متبحت خمسة جبرة الهوسبيتال ببجزيو كعاد قزت أنحى زمناوي مسارحيات دما أبتعمام لعلا استوات وكم زلوا أرديو أبت خفلي كاب كل تشحن 14 كسب كل تشحن 18 كاب كل الزوباتات نزمتو كاب حدا كسب 15 عامت زعدميهم لعل شحن 700 هتصانات ناي رأسن متنن كمون ناي سنن منغاغان عوت مطبحت خمسة جبر اللمون دكتور يوسف بتوسخي أفليتهم أبتن 4 فوليات فولي كلت زدلين مطبحت زبلنين ناي رأسن ناي متنن ناي سرعة شنتي ناي حفشة وناي قلعت مطبحتي كومونا ناي منغاغا مطبحتي ناي كاب كلتشحن 14 كساع كلتشحن 18 اوش تحمشت عمت نلعلي شحن 700 سوسانا 4 اكشلي شحن 700 7 زغون قلعت مطبحتي تغيروا لهم بعود تفانيهم مالتي حدا خاب كند علامات نايتي مسوطاتنياتات كيلاتات بمتحببار زوهاب حكمناوي رديت تمكرو ملوواتن مدلاب مويان كم زخونه تقيسو دما بفولي مويا مطبحتي نفسخا نمخال حجاز مخانو انصيروم ادلاينت نايزوم اغايش منصا وي فوليات بروفيسورات منصا بهاجرنا انتايو لعلتي تمكرو نابانا متحرلاف اتكلتون بتم حدش تحكايمنا دا تمهرو خدو دا تلاوتو اكواير جبروتي تمكرو كالات علامه خوينو
ኢና ክንሰርሕ ኣብ መወዳእታ ዶክተር ዮሴፍ ወለዲ ኣብ ህፃናት ደቆም ዝኽሰት ጥዕናዊ ፀገማት ብኣጋ ከለልዩን ተቐላጢፎም ናብ ትካል ጥዕና ክወስዱን ብምዝኽኻር ኣብ ዞባታት ዝርከቡ ሰብ ሞያ ጥዕና በቶም ዝተጠቕሱ ሕማማት ፍሉይ መጥባሕትን ዘድልዮም ህፃናት ናብ ሃገራዊ መወከሲ ኦሮታ ክልእኹ ተማሕፂኑ ወለዲ ውልድ ምስ በሉ ቆልዕቶም ዝኾነ ፀገማት ክሪኡ ከለዉ ቀልጢፎም ናብ ሕክምና ክወስድዎም እቶም ዝርእዎም ሓካይም ኣብ ዝኾነ ክፍሊ ናይ ሃገርና ኣብ ኤርትራ ዘለዉ ከዓ ብዝቐልጠፈ ናብ እዚ ፍሉይ መጥባሕቲ ዝግበረሉ ኣሃዱ ከም መሓላልፍዎም እቲ ኣገልግሎት ከዓ ክረኽቡ የተባብዕ ማለት እዩ ነቶም ኣብ ዝመፅኦም ዝሓገዛት ዝገብሩና ዘለዉ ኾኑ ነቶም ኤርትራውያን ተሓጋገዝቲ ምስኦም ለይትን ቀትርን ዝሰርሑ ዘለዉ ከዓ ከመስግኖም ንደሊ ዝስዕብ ሃገራዊ ዜና ምክትታልኩም ክትቀጽሉ ደጊምና ብኽብሪ ንዕድም ኣብ ዜና ወጻኢ ምስ ንሰግር ብቐንዱ ኣንጻል ዕብለላ ቻይና ዝቐንዐ መርገጺ ሒዙ ዝቆመ ንኣሜሪካ ጃፓን ኣውስትራልያን ህንድን ዝሓቆፈ ልፍንቲ ሃገራት ኢንዶ ፓሲፊክ ትማል 23 ግንቦት ኣብ ከተማ ቶኪዮ ኣኼባ መራሕቲ ካይዱ ፕሬዚደንት ኣሜሪካ ጆ ባይደን ቀዳማይ ሚኒስተር ጃፓን ፋሚዮ ኪሺዳ ቀዳማይ ሚኒስተር ህንዲ ናሬንድራ ሞዲን ሓድሽ ቀዳማይ ሚኒስተር ኣውስትራልያ አንቶኒ ኣልባኒዝን ኣብ ኣኼባኦም ዞባ ኢንዶ ፓሲፊክ ነፃን ክፉትን ኮይኑ ክቕጽል ዝግበር መተሕበባሮም ክሕይል ከም ተሰማምዑ ማዕከና ዜና ቃሊሐን ብዘይካዚ እቶም መራሕቲ ክሊማው ነውፂ ንምቅራጽ ሽርክነትን መተሕበባርን ሃገራቶም ክሕይል ተረዳዲኦም እንትኾነ ግን ብጉዳይ ኩናት ዩክሬን ኣብ ሞንጎ ኣባል ሃገራት በቐንዱ ድማ ኣብ ሞንጎ ህንድን ተንካሎት ኣባላትን ተፈጢሩ ኣብ ዘሎ ፍልልይ ኣተኪሮም ከም ተዘራረቡ ተሓቢሩ ፕሬዚደንት ኣሜሪካ ጆ ባይደን ቅድሚ ዝኣኼባ ኣብ ዝሃቦ ጋዜጣዊ መግለጺ ቻይና ነታ ሉዓላዊት ኣካላ ዝኾነት ደሴት ታይዋን ብሓይልን ምቁፅጻር ስጉምቲ ምስ እትወስድ ሃገሩ ኢዳ ኣጣሚራ ከም ዘይትርኢ ዝሃቦ መግለጺ ዝለዓለ መዛረቢ ማዕከና ዜና ኮይኑ ከም ዘሎ ይፍለጥ እቲ መግለጺ ነቲ እምነ መሰረት ዝምድና ኣሜሪካን ቻይናን ምዃኑ ዝግለጽ መርገጺ ሓንቲ ቻይና ዝጎስብ ምዃኑ ዝምድና ክልቲአን ሃገራት ብኸቢድ ከይጽሎ ዘስግዮም ተንተንቲ ልኩነታት ዝገልጹ ዘለው ኣሜሪካን ደሴት ታይዋን እትገብሮ ደገፍን ምስኣ እተመስርቶ ዲፕሎማሲያዊ ዝምድናን ኣብ ውሽጣዊ ጉዳያት ሃገሩ ጣልቃ ምእታው ብምዃኑ ብፍጹም ተቐባልነት ከም ዘይብሉ ዝገልጽ መንግስቲ ቻይና ነታ ደሴት ብሓይልን ምቁፅጻራ ስጉምቲ ክወስድ ከም ዝኽእል እዩ ብተደጋጋሚ ከጠንቅቕ ጸኒሑ ኦማንን ኢራንን ዲፕሎማሲያዊ ቁጠባውን ንግዳውን ዝምድናን ብድንፋዕ ተሰማሚዐን እተን ሃገራት ኣብ ስምምዕ ዝበጽሓ ፕሬዚደንት ኢራን ኢብራሂም ራኢሲ ትማል 23 ግንቦት ኣብ ከተማ መስቃጥ ምስ ንጉስ ኦማን ሱልጣን ሃይሰም ቢን ጣሪቅ አልሰዒድ ኣብ ዘካየዱ ርክብ እዩ ክልቲአን ሃገራት ነዳድን ባህርያዊ ጋዝን ኣብ ዝርከቦ 8 ጽላታት ናይ ምርድዳእ መዘክር ከቲመን ኣለዋ እዚ ስምምዕ እዚ ነታ ንገስጋስ ኢራን ንምዕቃጽ ተረርቲ እግረታት ወሲና ዘላ ቀንዲ መሸራቲ ኦማን ዝኾነት ኣሜሪካ ኣተሓሳሳቢ ከም ዝኾነዮም ምስ ዞባ ቅርበት ዘለዎም ተንተንቲ ዝእምቱ ፕሬዚደንት ኢራን ኢብራሂም ራኢሲ ዝምድና ሃገሩ ምስ ጎረቤት ሃገራት ዞባ ማእከላይ ምብራቅ ንምምሕያሽ ከም ዝሰርሕ ገሊጹ ነይሩ ልዕሊ 20 ሃገራት ምዕራብ ዩክሬን ተተወሳኺ ናይ ኣጽዋር ደገፍ ክገብራ መብጽዓ ከም ዝኣተዋ መንግስቲ ኣሜሪካ ኣፍሊጡ ጸሓፊ ምክልኻል ኣሜሪካ ሎይድ ኣውስቲን ትማል 23 ግንቦት ኣብ ዝሃቦ ጋዜጣዊ መግለጺ ኢጣልያ ዴንማርክ ግሪክ ኖርዌይን ፖላንድን ዝርከበን 20 መሸርኽቲ ዝብለን ሃገራት ንሰራዊት ዩክሬን ኣጽዋር ከምጥዋ ከም ተሰማምዓ ሓቢሩ እቲ መብጽዓ ዝኣተወቶ ብማንዛ ኣብ ዝተኻየደ ኣኼባ መሸርኽቲ ጸጥታ ዩክሬን ምዃኑ ዝሓበረ ጸሓፊ ምክልኻል ኣሜሪካ ገለ ካብቲ ዝግብረ ወታደራዊ ደገፍ ሚሳይላትን መወንጨፊ ኣጽዋርን ምዃኑ ገሊጹ እዚ ዝሕበር ዘሎ ዩክሬን ዘድልያ ኣጽዋር ንኽትሽምት ዘኽእል ተወሳኺ ፊናንሳዊ ደገፍ ክግበረላ መንግስቲ ኣሜሪካ ሓድሽ እማመ ናብ ባይቶ ሃገሩ ከም ዘቕረበ ኣብ ዝገልጸሉ ዘሎ እዋን እዩ እንተኾነ ግን እዚ ግዙፍ ወታደራዊ ደገፍ ኣብ ምቕያር ሚዛን ሓይሊ ናይቲ ብ24 ለካቲት ዝተወልዐ ኩናት ዩክሬን ዘምጽኦ ለውጢ ከም ዘየለዩ መንግስቲ ሩስያ ዝገልጽ ዘሎ ሰራዊት ሩስያ ንሓያሎ ካብቲ ሃገራት ምዕራብ ዩክሬን ዝመጠው ኣጽዋር ከም ዘዕነወዩ ክሕብር ጸኒሑ
ካብ ኩናት ዩክሬን ከይረሓቕና ሰራዊት ሩስያን ሓይልታት ምክልኻል ዞባ ሉሃንስክን ልዕሊ 95 ሚእታዊት ናይቲ ዞባ ከም እትቆጻጸሩ ሚኒስትሪ ምክልኻል ሩስያ ብ22 ግንቦት ኣፍሊጡ እቲ ሚኒስትሪ ኣብ መግለጺኡ ኣብ ዞባታት ዶነስክን ሉሃንስክን ዝነበረ መእዘዚ ማእከልን መኽዘንን ኣጽዋርን ሰራዊት ዩክሬን ብዝተረቐቐ ሚሳይላት ከም ዝዓነው ብምሕባር ሓይልታት ዩክሬን ንኸተማታት ሰቨርዶነስክን ሊሲቻንስክን ጥራይ ተቆጻጺርዎ ከም ዘሎ ገሊጹ ሩስያ ነዚ ትገልጽ ዘላ ኩናት ዩክሬን ብ24 ለካቲት ድሕሪ ምውልዑ ባይቶ ዩክሬን ን30 መዓልታት ኣውጅዎ ንጸንሖ ወታደራዊ ሕጊ ክሳብ 23 ነሓሰ ከም ዘናውሖ ኣብ ዝቃላሓሉ ዘሎ እዩ ሩስያ ኣብ ካልኣይ ገጽ ኩናት ዩክሬን ንዞባታት ሉሃንስክን ዶነስክን ነጻ ንምውጻእ እተካየዶ መጥቃዕታት ኣሓይላቶ ከም ዘላ እዩ ዝሕበር ሃገራት ምዕራብ ድማ ንሰራዊት ዩክሬን ንምድጋፍ ገዚፍ ደገፍ ሚገብራ ምህላውን ይፍለጥ كتر وعي كمزجبلو أبز غني كتماني ودلهي اتركبو سمينا وشرق هندي بعسران كتر 23 جنبوت وقع برتو عزنا بزاس عبو حركات على غلق نواتون أكبابيون عنوات وريدو اتي أبكرتات عير زر أزلو لوتي نتوم بكتر وعي عقلهم طيبوم زغنيو نبرتي كتماني ودلهي فويتا زهب بخاني وتحبيرو انتخوانا جن بتي برتو عزنا بزاس عبو حركات أبو حيالو عبايتن تحت قرطن مقو عزيان عنوات كم زوردة تقليتو እዚ ከም ዚሉን ከሎ ኣብ ሰሜናዊ ምብራቕ ህንዲ ኣብ ትርከብ ዞባ ዓዛም ዝወቅዕ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ዘውርዶ ንዋታውን ኣከባቢያውን ዕንወት ከም ዝያደ ተቃሊሑ ብዝተኸስተ ሓደጋ ዓለቕለቕ ኣባይት ዓድታት ተኻርዲነን ልዕሊ 800,000 ነበርትን በኣልታት ተጸልዮም ከም ዘለው ሰመዚ ሲቪላዊ ድሕነት ህንዲ ሓቢሮም ነቲ ዞባ ሰንጢቑ ዝሓልፍ ፈለግ ብራህማ ፑትራ መሊሱ ቀንበይ ስለ ዝበለ ተወሳኺ ሓደጋታት ዓለቕለቕ ከይስዕብ ተሰጊኡሎ نزال زينا قدم مزامنا ارسات خنا زخاخركم مرحتي ايطاليا فلسطين من تشاينا فدريشن سويزن نا يوهانا ملقت سريدوم زبيرشان 14 جنبوت بلعول حابن تسفان تقبيلوا ببثاسر حدن بعل نصناس بدرجة زوباغاش باركا بكب زبالة معرك تتسنبيلو مرحتي أمريكا جابان أستراليا هندن زحقوا في لفنتي هاجرات إندو باسفيك أخيبا كانيعم عمان إيران دبلوماسيوي قد أباون نقداول زنبنا بنفاع تسمامعن لعلى عسرة هاجرات بعراب نيكفين توسخي دقف كجبرة تسمامعن نزال زينا بجزازم دجمنا نملأ بيرتان ناس وراس حتري زخنا جقنا حيلتات مكل خلون رحوس بعلقنا نبل نياتنا ناس حريانا صرف مربوطة تكاتب عدمنا